ቢስሚላህ ወልሐምዱሊላህ ወሰላቱ ወሰላሙ ዓላ ረሱሊላህ ሰለላሁ ዓለይሂ ወሰለም። መጀመርያ ክቡር እስላማዊ ሰላምታይ ተቐበሉ። ኣሰላሙ ዓለይኩም ወራሕመቱላሂ ወበረካቱ። ብምቕጻል ናይ ሎማዓንቲ ኣርእስትና ዘካት መሰል ናይ መን እዩ ወይ መን እዩ ዘካት ክወስድ ዝምልከቶ ዝብል እዩ። እቲ ዘካት ከውጽእ ዝግብኦ ኣካል ግቡኡ ፈሊጡ ዘካቱ ኣብቲ ቀንዲ መዓላ ምስ ዘውዕሎ እቲ ሕብረተሰብ ካብ ጎንጺ ነጻ ዝኾነ ህይወት ክመርሕ ዓቢ ኣበርክቶ ከም ዝገበረ፣ ፍርዱ ከም ዝኸተተ፣ ነብሱ ናብ ናይ ድሕነት መርከብ ከም ዝሰቐለ ክርዳእ ኣለዎ። ከምቲ ኣቐዲሙ ዝተገልጸ፣ ዝኾነ እስላማይ ን595 ግራም ብሩር ዘግዝእ ጥረ ገንዘብ ዝውንን፣ እሞ ኸኣ እቲ ገንዘብ ዓመት ምስኡ ምስ ዝጸንሕ፣ 2.5 ሚእታዊ ዘካት ከውጽኣሉ ናይ ግድን ማለት ፈርዲ እዩ። ንኣብነት፣ ካብ 10,000 2.5 ክበሃል ከሎ፣ 250 ማለት እዩ። እዚ ድማ ብኸመይ ንሓስቦ? ነተን ዘለዋኻ ዘካት ዝምልከተን ገንዘብ ን40 ምቐለን። እቲ ውጽኢት ዝህበካ መጠን ናይቲ ዘካት እዩ። ወይ እቲ ትውንኖ ገንዘብ ብ2.5 ተርብሖ። ንኣብነት፣ 10,000 እንተኾይኑ፣ 10,000 ዝረብሖ ብ2.5 ዝተመቕሎ ን100 ትብል፣ እቲ ውጽኢት ዝህበካ መጠን ናይቲ ዘካት ማለት እዩ። ጽቡቕ። ሰብ መሰል ማለት ዘካት ክወስዱ መሰል ዘለዎም ዝምልከቶም ከ በዓል መን እዮም? ብዛዕባ እዚ ኣላሁ ስብሓነሁ ወተዓላ ኣብ ሱረቱ ቶባ ቁጽሪ ኣያ 60 ባዕሉ ገሊጽልና። የቁሉ ላሁ ተባረከ ወተዓላ፣ ኢነማ ሰደቃቱ ሊልፉቀራኢ ወልመሳኪኒ ወልዓሚሊነ ዓለይሃ ወልሙኣለፈቲ ቁሉቡሁም ወፊ ሪቃቢ ወልጋሪሚን ወፊ ሰቢሊላህ ወብኒ ሰቢል ፈሪደተን ሚነላህ ወላሁ ዓሊሙን ሓኪም። እዚ ማለት ትርጉሙ እቲ ሰደቓ ብርግጽ ነዞም ኣስዒቦም ዝግለጹ ሰባት እዩ ዝምልከቶም ማለት እዩ። ንሳቶም ድማ ቀዳማይ ሊልፉቀራ። ፉቀራ ማለት እንታይ ማለት እዩ? ነቶም ሓንቲ ነገር ዘይውንኑ ድኻ መደኽደኽ ማለት እዩ። ወልመሳኪን ማለት ድማ ገለ ውሑድ እቶት ዘለዎም ግንከ መዓልታዊ ወጻኢታቶም ዘይሽፍኑ ማለት እዩ። ወልዓሚሊነ ዓለይሃ ማለት ድማ ካብቲ ህዝቢ ዘካት ክእክቡ ዝተዋፈሩ ሰባት። እዚ ክበሃል ከሎ ብሚኒስትሪ ፋይናንስ ወይ ትካል እስላማዊ ጉዳያት ዝተቖጽሩ ወግዓውያን ሰራሕተኛታት ማለት ደኣ እምበር፣ ኣብጽሓለይ ንዝበልካዮ ሰብ ዝምልከት ኣይኮነን። ምኽንያቱ ዘካት ኣብጽሓለይ ኢልካ ትህቦ ሰብ ወኪል እዩ ዝቑጸር። ወልሙኣለፈቲ ቁሉቡሁም ክበሃል ከሎ ድማ ልቦም ናብ እስልምና ዝዛዘወ ዘየስላም፣ በስላምን እስልምናን ዝሓልዩ ሰብ መትከል ማለት እዩ። ወይ ካልኣይ ትርጉሙ፣ ሓደሽቲ ተኸተልቲ እስልምና ኣብ ኢማን ምትካል ገና ታተ ዝብሉ ዘለዉ ሰባት ማለት እዩ። ነዚኦም ዘካት ክትህቦም ይፍቀድ እዩ። ወፊ ሪቃብ ማለት ድማ ኣብ ትሕቲ ባርነት ዝርከቡ ሰባት ካብቲ ባርነት ነጻ ከተውጽኦም ዘካት ይምልከቶም እዩ። እዚ ድማ እንታይ የረድኣና? እስልምና ንደቂ ሰባት ካብ ትሕቲ ሰብ ወይ ድማ ካብ መሸጣን ምግዛእን ነጻ ንኽወጹ ዝገበሮ እንታይ እዩ? ጻዕርን ጎስጓስን የረድኣና። ወልጋሪሚን ክበሃል ከሎ ድማ ሰብ ዕዳ ካብ ዕዳኦም ክላቐቑ ዘካት ክትህቦም ይምልከቶም። ወፊ ሰቢሊላህ ማለት ኣብ ቅዱስ ገድሊ ዝኸተቱ ምእንቲ ሃይማኖቶም ዝቃለሱ ማለት እዩ። ነዚኦም ድማ ዘካት ክትህቦም ይምልከቶም ይፍቀድ እዩ ማለት እዩ። ወብኒ ሰቢል ኣብ መገሻኦም ገንዘብ ዘቋረጾም ንስንቅን ጉዕዞን ዝኸውን ገንዘብ ዝሓርበቶም ሰባት ካብ ዘካት ክትህቦም ይምልከቶም እዩ ማለት እዩ። እዞም ኣብ ላዕሊ ዝተጠቕሱ ሸሞንተ ዓይነት ሰባት ዝተፈላለየ ቁጠባዊ ቅልውላው ዘለዎም ዘካት ክወስዱ ብዓይኒ ሸሪዓ ይፍቀዶምን የምሕረሎምን እዩ። ስለዚ ኣብዚ ኣጋጣሚ እዚ ከዘኻኽሮ ዝደሊ ነጥቢ እንተሃለወ እንታይ እዩ? ኣልኡሱል ወልፍሩዕ ዝበሃሉ ኣለዉ ዘካት ዘይወስዱ። ኣልኡሱል እንታይ ማለት እዩ? ወለድኻን ኣቦሓጎታትካን ዘካት ክወስዱ ኣይምልከቶምን እዩ። ኣቦኻ፣ ኣዴኻ፣ ኣቦሓጎኻ፣ እነሓጎኻ፣ ከምኡ እንዳበለ ንላዕሊ ይድይብ። ወልፍሩዕ ክበሃል ከሎ ድማ ደቅኻን ደቂ ደቅኻን ዘካት ኣይምልከቶምን እዩ። ምኽንያቱ እዚኦም ካባኻ ዝወፁ ኣካል ናትካ፣ ስጋ ናትካ ስለ ዝኾኑ፣ ካብቲ ሽግርካ ወይ ኣብቲ ሽግሮም ቀጥታ ደኣ ክትካፈል ኣለካ እምበር፣ ኒሳብ ዶ ሖል ዶ ዝበሃል ዋጋ ዕዳጋ ምሳኣቶም ኣይሰርሕን እዩ። هذا والله أعلم، وصلى الله على نبينا محمد وعلى آله وصحبه وسلم. ብኻልእ ኣርእስቲ ክሳዕ ንራኸብ፣ ደሓን ኩኑ። والسلام عليكم ورحمة الله وبركاته.